سلامات عزوز سلامتنا يبصحكم تخطتلتي مدبنا راديو سرت حفش أو علتاو زيناتات حيزناتكم متينا لنا سنة مكتتال حبرات أوروبا أوسان مدرخيو بتيح زلو بريزيدنت فرنسا أمانويل ماكرون حبرات أوروبا أوسان تأفاف المدرخ بتيح مهلاو حبيرو ماكرون حبرات أوروبا أم مكلخال زدهبو استراتيجيو وتنحنتيتو كسرح انت زي كيلو متايو أملكت حتو كأتخم زخيلات انكيو نسوخم ززبلو تمالا حموسا براسلس رئيس ختما بيلجيوم مس مرحة تحبرت أبزا كايرو ركبيو أبتي بريزيدنت يوكرين فولودومير زيلينسكي تعدي مستساتفو ركب إيروبا وحبرت نيوكرين توسقت أطوارات تتوكستن هيبكا نيم عقاوتن كسرحالو خمزلو زتغسم ماكرون أمريكا نيوكرين كتبو زتنحت وتهدر وحاجز نمتكو سكمتو كوسة ويعو تاريخو نتأبا مغيرو زوالو سكمت موسات قزيو مخانو زغالت ماكرون فرنسا نتحبرت يقدسو ميو أب زوالتهم زعباتات أتوكيرا بعتو كم بتسرحالون أب تزحالف الربع مس أبالات كابينو زكايرو ركب قليتو እቲ ፕሬዚደንት ነዚ ዝግለጽ ዘሎ ኣሜሪካ ንዩክሬን ትህቦ ዝነበረት ወተሃደራዊ ደገፍ ደው ከተብሎ ድሕሪ ምውሳነ ስዒቡ ኣብ ዝተገበረ ርክብ መራሕቲ ሕብረት ኤውሮጳ እዩ። መደብ ወፍሪ ኑክሌሳዊ ኣጽዋር ሃገሩ ብዝሓየለ መልክዕ ንምቕጻል ምስቲ ካንስለር ጀርመን ክኸውን ኣብ ምቅርራብ ዝርከብ ፍሬድሪክ መርዝ ብሓባር ክሰርሕ ምዃኑ ዝገለጸ ማክሮን ፈረንሳ ነቲ ሕብረት ከስግእ ዝኽእል ተርእዮታት ንምክልኻል ድልውቲ ምህላውን ኣረዲዩ። ፕሬዚደንት ኮሚሽን ናይቲ ሕብረት ኡርሱላ ቫንደርሊን ብግዲኣ ኣብ ታሪኽ ኤውሮጳ ከቢድ ጸጥታውን ወተሃደራውን ስጋት ከየጋጥም ዘለዋ ስክፍታ ምግላጽ ንዩክሬን ምሕጋዝ ማለት ሰላምን ርግኣትን ናይቲ ኣህጉር ምሓስ ማለት ምዃኑ ኣስሚራትሉ። ኣብ ወተሃደራዊ ማዓስከር ፓኪስታን መጥቃዕቲ ቦምባ ተፈጺሙ። ኣብ ሰሜናዊ ምዕራብ ፓኪስታን ኣብ ዝርከብ ወተሃደራዊ ማዓስከር መጥቃዕቲ ቦምባ ከም ዝተፈጸመ መርበብ ሓበሬታ ሲኤንኤን ሓቢሩ። ኣብቲ ንሰራዊት እቲ ሃገር ዕላማ ዝነበረ መጥቃዕቲ 12 ወተሃደራት ክቕተሉ እንከለዉ ካልኦት 30 ድማ ከም ዝቆሰሉ ካብቲ ከባቢ ዝተፈነወ ሓበሬታ ይምልክት። ብጣሊባን ከም ዝድገፍ ዝንገረሉ ሓደ ፓኪስታናዊ ዕጡቕ ጉጅለ ድማ ነቲ መጥቃዕቲ ሓላፍነት ወሲዱሉ ኣሎ። ኣባላት ናይቲ ሓላፍነት ወሲዱሉ ዘሎ ጉጅለ ክኾኑ ከም ዝኽእሉ ዝተገልጹ ዕጡቓት ነቲ ማዓስከር ብምድምሳስ ከቢድ ሰብኣውን ንዋታውን ክሳራታት ከውርዱ መደብ ከም ዝነበሮም እቲ መርበብ ሓበሬታ ጠቒሱ። መራሒ ናይቲ ብጃይሽ አልፋርስን ዝፍለጥ ዕጡቕ ጉጅለ ብወገኑ ኣብ ዝሃቦ ምላሽ ጠንቂ ናይቲ መጥቃዕቲ ወተሃደራውን ተሽከርከርቲ ናይቲ ማዓስከሩ ጽዒነንኦ ዝነበራ ነታጉ ድሕር ምብራዕ ዘጋጠመ ምዃኑ ምግላጽ ሓላፍነት ከም ዘይወስደሉ ኣገንዚቡ። ብዘይካዚ ኣብ ኣውራጃ ኬበር ፓንክ ቱንካዋ ኣብ እትርከብ ከተማ ባኑ መጥቃዕቲ ቦምባ ከም ዝተፈጸመ ይንገር ኣሎ። በዚ ድማ ቁጽሮም ዘይተፈልጠ ቆልዓ ሰበይቲ ከም ዝቆሰሉ ይሕብር ኣሎ። እቲ ኣብ ሰዓታት ድሕሪ ቀትሪ ዝተፈጸመ መጥቃዕቲ ጾመ ሮሞዳን ካብ ዝጅምር መበል ሳልሳይ ግዚኡ ይካየድ ምህላው እዚ ኸኣ ንምእመናን ምስንባት ተባሂሉ ከይኮነ ከም ዘይተርፍ እቲ ሓበሬታ ወሲኹ ኣመልኪቱ። ፓኪስታን ብሰንኪቲ ኣጋጢምዋ ዘሎ ፖለቲካውን ጸጥታውን ቅልውላው ግዳይ ተደጋጋሚ መጥቃዕትታት ቦምባ ትኸውን ከም ዘላ ምስቲ ከባቢ ቅርበት ዘለዎም ወገናት የረድኡ። ፕሬዚደንት ዶናልድ ትራምፕ ንሓማስ የጠንቀቕ። ፕሬዚደንት ኣሜሪካ ዶናልድ ትራምፕ ፍልስጤማዊ ጉጅለ ሓማስ ነቶም ኣብ ውሽመት ጋዛ ጌና ጆሆ ሒዝዎም ዘሎ እስራኤላውያን ብቕልጡፍ ናጻ ክትለቀቕ ጸዊዑ። ትራምፕ ትማል ሐሙስ ኣብ ዝሃቦ መግለጺ ሓማስ ነቲ ኣሜሪካ ትጠልቦ ዘላ ቅድመ ኩናት ምስ ዘየማልእ እስራኤል ካብ ኣሜሪካ ብቐጥታ ብእትረኽቦ ወተሃደራዊ ሓገዝ ኣቢላ ሓደ ካብ ኣባላት እቲ ውድብ ብሂወት ክሰርር ብዘይክእለሉ መንገዲ ከተጥቅዕ ከም ትኽእል ኣጠንቂቑ። እቲ ፕሬዚደንት ከምዚ ዝብል ዘሎ ብመሰረት ስምምዕ ምቁራጽ ተኹሲ ናጻ ምስ ዝተለቁ እስራኤላውያን ጆሆታት ኣብ ዋሽንግተን ድሕሪ ዘካየዶ ርክብ ድሕሪ ሒደት ሰዓታት እዩ። ትራምፕ ኣብ ገጻት ማሕበራዊ መራኸቢታት ኣብ ዝለጠፎ መግለጺ ሓማስ ንኹሎም ጆሆ ሒዝዎም ዘሎ እስራኤላውያን ናጻ ክለቆም ተዘይክኢሉ ንምስምዑ ዝኸበደ ኣስቃቐ ህልቂት ክወርድ ከም ዝኽእል እዩ ዘተሓሳስብ ዘሎ። እንተኾነ እዚ ትራምፕ ዝሃቦ መግለጺ ነቲ ኣብ መንጎ እስራኤልን ሓማስን ተኸሲቱ ዘሎ ሓድሽ ወጥሪ መሊሱ ዘጋድድ ከይከውን ኣብ ሓያል ወገናት ስጋት ኣሕዲሩ ኣሎ።
ፕሬዚደንት ትራምፕ ኣብ መወዳእታ ህዝቢ ፍልስጤም ብሩህ መጻኢ ንኸውሕስ እኹል ዕድላት ከም ዘሎ ብምንጻር ነዚ ክውን ንምግባር ግና ንእስራኤላውያን ጆሆ ብምሓዝ ክኸውን ከም ዘይብሉ ኣስሚሩሉ። ፖሊስ ኣሜሪካ ኣብ ከብዲ ሰራቒ ልዕሊ ፍርቂ ሚልዮን ዝዋግኡ ንብረት ረኺቡ። ፖሊስ ክፍለ ሃገር ፍሎሪዳ ሕቡራት መንግስታት ኣሜሪካ ትማል ሐሙስ ኣብ ልዕሊ ብምትላል ተኸሲሱ ዝጸንሐ መንእሰይ ብዝገበሮ መርመራታት ኣብ ከብዱ ዋጋ ልዕሊ ፍርቂ ሚልዮን ዶላር ዝግመት ስቑሬን ውሒጡ ምጽንሑ ከም ዘረጋገጸ ይሕብር ኣሎ። እቲ ኣቐዲሙ ካብ ሓደ ትካል ብምትላል ተኸሲሱ ዝጸንሐ ወዲ 32 ዓመት ጥርጡር ነቲ ዝቐረበሉ ክሲ ምላሽ ንምሃብ ኣብ ዝግበረሉ ዝነበረ መርመራ እዩ ነቲ $769,500 ዝዋግኡ ስቑሬን ውሒጡ ኣብ ከብዱ ከም ዝኣተወ ተኣሚኑ። እቲ ጆያቲን ጊልደር ዝተባህለ ጥርጡር ናብ ሰራሕተኛታት ሓንቲ ክቡር ማዕድናት እትሸይጥ ትካል ፕሮፌሽናል ተቐዳዳማይ ተመሲሉ ከም ዝቐረበ ዝጠቐሰ እቲ ምንጪ ሰራሕተኛታት ናይቲ ትካል ከስተውዓልሉ ክቡራት ማዕድናት ውሒጡ ካብቲ ከባቢ ከም ዝወፀ ንፖሊስ ፍሎሪዳ ዝተወከሰ ቢቢሲ ኣብ መርበብ ሓበሬታኡ ጸብጺቡ። እቲ ጥርጡር ኣብ ትሕቲ ቀይዲ ከኣቱ ዝኽኣለ ካብቲ ትካል ተወሳኺ ክቡራት ማዕድናት ሰሪቑ ኣብ ጅቡኡ ንምእታው እናፈተነ እንከሎ ካብ ኢዱ መሊኡ ብምኽሽዕ እዩ። በዚ ድማ ፖሊስ ፍሎሪዳ ኣብ ልዕሊኡ ብዘካየዶ መርመራ ነቲ ስርቂ ከም ዝፈጸሞ ከረጋግጽ ክኢሉ። ፖሊስ ፍሎሪዳ ነቲ ኣብ ውሽጢ ከብዲ ጊልደር ከም ዘሎ ዘረጋገጾ ክቡር ማዕድን ከውፅኦን ዘይከውፅኦን ዛጊት ዝተፈልጠ ነገር የለን። ዋሽንግቶን ኣብ ክልል ኦሮሚያ ኣብ በበይኑ ቦታታት ብሰንኪ ዝካየድ ዘሎ ውግእን ምቁራጽ ሓገዛትን ተደማሚሩ ንለበዳ ሕማም ዓሶ የጋድሎ ከም ዘሎ ንሰብ መዚ ጥዕና እቲ ክልል ብምጥቃስ ኣገልግሎት ዜና ፈረንሳ ሓቢሩ። መደብ ጥዕና ዓለም ጨንፈር ኢትዮጵያ ከም ዘመልከቶ ኣብ መንጎ ወራሓት ጥርን ጥቅምትን ናይ ዝሓለፈ ዓመት ራይ ኣስታት 7.3 ሚልዮን ዜጋታት ኢትዮጵያ ብሕማም ዓሶ ተለኺፎም። ካብኣቶም እቶም 4 ሚልዮን ኣብ ክልል ኦሮሚያ ጥራይ መንባሮም ዘመልክት እቲ ዜና 157 ሞቱን ከም ዝተመዝገበ ሓቢሩ። መልከፍቲ ሕማም ዓሶ ካብቲ ቅድሚኡ ዝነበረ ዓመት ብ20% ብምውሳኹ ዝገልጹ ሰብ መዚ ጥዕና ክልል ኦሮሚያ ስእነት መድሃኒትን ጎንፂ ዘባሶ ምጥዕናቓፍ ኣገልግሎት መሊሱ ከም ዝገደደ የመልክቱ። ዓመት 2024 ምናልባት ኣብ ታሪኽ ኢትዮጵያ ዝበዝሐ መልከፍቲ ዓሶ ዝተረኣየላ ዓመት ክትከውን ከም እትኽእል ዘመልከተ ዘይመንግስታዊ ትካል ዶብ ኣልቦ ሓኻይም ሕጂ ምስ ምቁራጽ ሓገዝ ትካል ተራድኦ ልምዓት ኣሜሪካ USAID እቲ ኩነታት ክገድድ ከም ዝኽእል ይኣምን። እቲ ትካል ኣቐዲሙ 40% ናይ ጠቕላላ ዓለማዊ ሓገዝ ብምጥፋእ ሕማም ዓሶ እዩ ዝምወል ነይሩ። ኢትዮጵያ ኣብዚ እዋን እዚ ብምቁራጽ ናይ ዋሽንግተን ሓገዝ ኣብ ከቢድ ወጥሪ ኣትያ ከም ዘላ ይግለጽ። እምበኣርከስ ተኸታተልቲ መደብና ራድዮ ሰረት ንሎማዓንቲ ሒዝናልኩም ዝመጻና ዕለታዊ ዜናታት ነዚ ይመስል ነይሩ። ክሳብ መጨረሻ ዝተኸታተልኩምና እናመስገና ሰሰናይ ንምንየልኩም። ላይክ፣ ሳብስክራይብ፣ ሼር ብምግባር ኣተባብዑና።